ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎ ምንቅስቓስ ኣብ ሓደ ንጹር ወይ ንጽል ስነ ሓሳብ ዘተኮረ ጥርናፈ እዩ። እቲ ዝንቀሳቐሰሉ ስነ ሓሳብ ሓደ ካብ ፖለቲካዊ ምንቅስቓስ፣ ማሕበራዊ ምንቅስቓስ ወይ ቁጠባዊ ምንቅስቓስ ክኸውን ይኽእል። ሓደ ምንቅስቓስ ግን ንኹሉ ኣየጠቓልልን። ንሰለስቲኦም ስነ ሓሳባት ዘጠቓልል ፖለቲካዊ ጥርናፈ ውድብ እዩ። ኣብ ቁጠባውን ማሕበራውን ዝነጥፍ ምንቅስቓስ እንተኾይኑ ሲቪካዊ ምንቅስቓስ ተባሂሉ እውን ይጽዋዕ እዩ። ሓደ ምንቅስቓስ ኣብ ማሕበራዊ ምንቅስቓስ ይነጥፍ በምህላው ንኹሉ ናይ ማሕበራዊ ጉዳያት ውክል ማለት ኣይኮነን። ገለ ካብ ናይ ማሕበራውያን ምንቅስቓስ ስነ ሓሳባት ምስ ንሪኦም ንጾታዊ ማዕርነት ንኽጣበቕ ዝተጠርነፈ ምንቅስቓስ፣ ናይ መንፈሳውያን ወይ ሃይማኖታውያን ምንቅስቓስ፣ ንባህላዊ ወይ ልምድታት ንምዕቃብ ወይ በንጻሩ ንምእላይ ምንቅስቓስ፣ ናይ ሰብኣዊ መሰል ምንቅስቓስ፣ ናይ ቤት ትምህርቲ ኮነ ጥዕና ምንቅስቓስ፣ ናይ ኣካለ ጎደሎ ምንቅስቓስ፣ ናይ ህፃውንትን ካልኦትን ምንቅስቓስ ክኾኑ ይኽእሉ። ስለዚ ኣብ ማሕበራዊ ምንቅስቓስ ስለ ትንቀሳቐስ እቲ ምንቅስቓስካ ነዞም ኩሎም ናይ ማሕበራውያን ስነ ሓሳባት የጠቓልል ማለት ኣይኮነን። ከምኡውን ፖለቲካውን ቁጠባውን ምንቅስቓስ እውን ኣብ ንጽል ወይ ንጽላት ሓሳባት ኣተኪሮም እዮም ዝንቀሳቐሱ። ገለ ካብ ናይ ቁጠባዊ ምንቅስቓስ ትሕዝቶታት ምስ ንሪኦም ናይ ልምዓት ምንቅስቓስ፣ ትሕተ ቅርጺ፣ ኣከባብያዊ ምንቅስቓስ፣ ንጽጉማት ፋይናንሳዊ ሓገዝ ምሕጋዝ ምንቅስቓስ ወዘተ ክኾኑ ይኽእሉ። ምንቅስቓስ ካብ ማዕበል ዝፈልዮ ማኒፌስቶ ስለ ዘለዎ እዩ። ማዕበል ዕላማ እምበር ሕጊ የብሉን። ብዝሓሸ ንማዕበል ንምርድኡ ኣብ ናይ ዝሓለፈ ህዝባዊ ማዕበል ዝትሕዝትኡ መደብና ተመሊስና ክንከታተሎ ንኽእል ኢና። ፖለቲካዊ ምንቅስቓስ ናይ ሎሚ ኣርእስትና ዝያዳ ኣብ ፖለቲካዊ ምንቅስቓስ ዘተኮረ ክኸውን። ፖለቲካዊ ምንቅስቓስ ማለት ኣንጻር መንግስቲ ዝተጠርነፈ ሓይሊ እዩ። ኣንጻር ሕግታት መንግስቲ ይኹን ንለውጢ ሃገራዊ ክብርታት ዝተጠርነፈ ሓይሊ። እዚ ጥርናፈ መንግስቲ ናይ ምዃን ሓሳብ የብሉን። እቲ ሓደ ካብዚ ዓብየ ካብ ውድብ ዝፈልዮ ስነ ሓሳብ ፖለቲካዊ ምንቅስቓስ መንግስቲ ናይ ምዃን ወይ ቤት ጽሕፈት መንግስቲ ናይ ምሓዝ ስነ ሓሳብ ስለ ዘይብሉ እዩ። ስለዚ መንግስቲ ናይ ምዃን ድላይ ዘለዎ ምንቅስቓስ እንተሎ ኣካይዶ ክቕይር ኣለዎ። ሓደ ፖለቲካዊ ውድብ ግን መንግስቲ ኣልዩ መንግስትን ክኸውን እዩ ዝቃለስ። ሓደ ፖለቲካዊ ምንቅስቓስ ቀንዲ መንግስቲ ክኾነሉ ዘይክእል ምኽንያት ማኒፌስቶኡ ንመንግስቲ ዝኸውን ትሕዝቶ ስለ ዘይብሉ እዩ። መንግስቲ ማሕበራዊ፣ ቁጠባዊ፣ ፖለቲካዊ ዘጠቓለለ ስነ ሓሳብ እዩ ዝኽተል። ፖለቲካዊ ምንቅስቓስ ግን ፖለቲካዊ ጥራሕ እዩ ኣብ ማኒፌስቶኡ ዘጠቓልል። እዚ እውን ንኹሉ ፖለቲካ ዝምልከት ንከም ሃገራዊ ክብርታት፣ ዝምድና መንግስቲ ምስ መንነትን ብሄራቱን፣ ወግዓዊ ሃገራዊ ቋንቋ፣ ጉዳያት ወፃኢ፣ ዴሞክራሲያዊ ምሕደራ ወዘተ የጠቓልል ማለት ኣይኮነን። ምናልባት እንተበዚሑ ንክልተ ወይ ሰለስተ ፖለቲካዊ ትሕዝቶ ሒዙ ክጥርነፍ ይኽእል እዩ። በንጻሩ ንሓንቲ ምልእቲ ፖለቲካዊት ትሕዝቶ ዘይከጠቓልል እውን ይኽእል እዩ። እቶም ኣብ ፖለቲካዊ ምንቅስቓሳት ብድሆታት ክፈጥሩ ዝኽእሉ ውልቀ ሰባትን ሓሳባትን። ቁፅሪ 1 ማኒፌስቶ ህዝባዊ ማዕበል ዕላማ እምበር ዘማእዝኖ ሕጊ ወይ ውጥን ሒዙ ኣይብገስን። ኣብ ናይ 2019 ዝነበረ ህዝባዊ ማዕበል ይኣክል ኣባላቱ ካብ ዋን ኔሽንን ብሩህ መጻእን ካልኦትን እዮም ነይሮም። ኣባላት ምንቅስቓስ ዘይኮኑ ውልቀ ሰባት እውን ብብዝሒ እዮም ኣብቲ ህዝባዊ ማዕበል ተሳቲፎም። ጸኒሑ ይኣክል ናብ ምንቅስቓስ ምስ ዓበየ እቶም ክልተ ጫፍ ስነ ሓሳብ ዝኽተሉ ኣባላት ዋን ኔሽንን ብሩህ መጻእን ማኒፌስቶኦም ከም ዘለዎ ሓቢሮም ከም ሓደ ምንቅስቓስ ክሰርሑ ዘይሕሰብ እዩ።
بزيادة أمناي تاريخ ثورة إرترا زنبروم أطمامتها نبعلو اتحادش منقصاص زنبر يأكلون ناي جزاء رؤسو مانيفيستو أقيمو سلازي بزيك أبالات ناي كالوت منقصاصات بقلهم أبتو هزباو معبل استساتفو نتحدش مانيفيستو ناي يأكل زي تسمامعلو أبالاتو كخونو أي كالو منقصاصات قدم أبالاتن معدامن مانيفيستون تلوون كابتن دحرسب مأكابو أينا حقن مانيفيستون يحشينا زبلا زحاشة متسعي يهلوان قصر كلتا حدا سب أبالنا يستفعل على منقصاصات كخون زلو تخولو أزيو تسبيبيو كخون خيليو انتو خونه زيادة طوما حدا جننتو يعبي حدا جزي كلتا منقصاصات استفعل على بوليتيكا وتحستو كهلوان يخيليو نأبنت تحستو نايتا قداميت منقصاص أب زمدنا مننتن منقستن زتوكوريو نايتا كالإيتي أب هاقراو كبرتات زتوكوريو تحستن استفال علي بمخانون داويت نخلتي تحستو سلستا سامامعلون أبال ناي كلتي أن منقصاص كوين حدا معالتي كلتي أن منقصاصات أب قداي تاريخ حلفيا كوينن داويت زنبورو مرجع صقعنا حاديان كوينو كقصل وي كاب كلتيان إيدو كسحبيو وسانيو بزي قدس كاب كلتيان كونا حاديان قدنيو على تاوت سقطي كفترلو قدي داويت زفوت أمستيرن تلوو موقعيان كقبرا خليو انت زي كوينو كتسألمان ون دحر أي كبلنيو قطري سلسته كاب تحستو مانيفيستو وصا زلو دليتات ولقا أبالات ناي منقصاص كاب قصصر وصاي نايتا منقصاص كخون خيلي منالبات اتا منقصاص بزعبا وقعو هاغراو قانقا ام مانيفيستا نصور مرغص يبلا حدا كاب أبالاتا ميديو كفيت بزعبا ات زدل قانقا وقعو كخون يسبخن تلو بزحات كاب أبالات منقصاصاتو حقوسات زي كخونو يخوليو بزياده كال إذا قام وي أنصار نايت سباخ دليس زلوهم أبالات دحريو حادنت غيروم نخسر حزلو تخؤلو صبيبي صلا أون نتا منقصاص كعنول أبز حسب نزي كمز عينت هاغواف كم قند مسارحيو زتقملو أبالات نايتا منقصاص مسيلوم زصنحو حاسوسات نزي يمزمزو حدا معالتي كونو إلوم هاندبت نحدا بحالي تاريخ هايمانوت قانقا وزته እቲ ማኒፌስቶ መርገጺ ኣብ ዘይነጸረሉ ትሕዝቶታት ኮቋናጽቡ ይጅምሩን ነቲ ምንቅስቓስ ግዳዮም ይገብርዎ ቁጽሪ 4 ሓደሽቲ ዘባውን ውሽጣውን ፖለቲካውያን ፍጻሜታት ኣብ ዝፍጠሩሉ እዋን ከም ኣብነት ኣብ ናይ ሕዳር 2020 ኩናት ትግራይ ኣብ መንጎ ኤርትራውያን ደለይቲ ፍትሒ ሓድሽ ጽልዋ ተኸሲት እዩ ትግራይ ትዕወት ወይ ሰራዊት ናይ ዕወት ዝብል ጭርሖታት ተላዒሎም ዝበዝሓ ምንቅስቓሳት ነዚ ዝኸውን ንጹር ራእይ ኣብ ማኒፌስተን ከይቐመጣየን ጸኒሐን ስለዚ ኣባላተን ዝመስሎም ሓሳብ ንክርዕሙ ትጽቢት ክህሉ ግድን እዩ እዚ ኣጋጢሙን ብዙሓት ንውሳኔ ምንቅስቓሳቶም ዘይተቐበልዎ ካብ ዝነበሮን ምንቅስቓሳት ኣባልነቶም ስሒቦም ነተን ምንቅስቓሳት ዝገደፎን ውልቀሰባት ይኹኑ ጉጅለታት ሕጊ ኣይረገጹም ምኽንያቱ ነዚ ሓድሽ ውሳነ ኣሚኖምሉ ኣይኮኑን ኣባላት ናይተን ምንቅስቓሳት ኮይኖም እንተኾነ እታ ዝነበርዋ ምንቅስቓስ ብውሳኔኦም ካብ ኣሉታዊ ጽልዋ ኣይትድሕንን ማኒፌስቶ ቃል ኪዳን ናይ ሓንቲ ምንቅስቓስ ወይ ውድብ እዩ ስለዚ እቲ ሓድሽ ውሳነ ናይ ምንቅስቓስካ ካብቲ ቃል ዝኣተኻሉ ወፃእ እንተኾይኑ ምቕጻልካን ዘይምቕጻልካን ኣብ ምርጫኻ ይዝምርኮስ እንተገዲፍካያ ምስ ክሕደት ኣይጽብጸብን ካብተን ማኒፌስቶን ዘንበብኮን ምንቅስቓሳት ብንጹር ነዚ ፍጻመ ብዝቐረበ ክፈትሕ ዝኽእል ራእይ ኣብ ማኒፌስቶ ኣስፊራ ዝጸንሐት ምንቅስቓስ ኣሕዋት ኣጋእዝያን ትበሃል ምንቅስቓስ እያ ሕወሓት ቅድሚ ህግደፍ ክወድቕ ኣለዎ ዝብል ጽሑፍ ኣብ ማኒፌስቶኣ ኣንቢበ ነይረ ኣብ 22 ለካቲት 2025
ኣብ ኔዘርላንድ ኣብ ኮንሰርት ናይ ወዲ ትካቦ ባንዴራ ትግራይ ተራእያ ነይራ። በቲ ኣጋጣሚ ኣብ መንጎ ኣባላት በርጌድና ሓመዱ ወይ ሰማያዊ ማዕበል ናይ ዘይምስምማዕ ሓሳብ ኣጋጢም እዩ። ስለዚ ካብ ኣብ ማኒፌስቶ ወፃኢ ዘጋጥም ዞባዊ ይኹን ውሽጣዊ ሓደሽቲ ክስተታት ንምንቅስቓስ ክጎድእዎ ይኽእሉ እዮም። ቁጽሪ 5 ኣባላት ምንቅስቓስ ነቲ ማኒፌስቶ ናይ ምንቅስቓስ ከይተረድእዎ ብስምዒት ኣትዮሞ ምስ ጸንሑ ሓደ መዓልቲ ክልተ ግዜ ከይሓሰቡ ብስምዒት ኣባልነቶም ክስርዝዎ ይኽእሉ እዮም። እዚኦም እቶም ዝበዝሑ ንክብሮም ዝተኸላኸሉ መሲልዎም ነተን ምንቅስቓሳት ክሳብ ምጽላም ክዋፈሩን ምስ መቓናቕንተን ምንቅስቓሳት ክመሓዘውን ይኽእሉ እዮም። ቁጽሪ 6 ምንቅስቓስ ብስነ ሓሳብና ብውድብ ከይዓበየ ብተግባር ክንዮ ሓሳቡ ክምጠጥ ኣብ ዝፍትነሉ እዋን ብተደጋጋሚ ካብ ማኒፌስቶ ወፃኢ ንዘጋጥሙ ፖለቲካውያን ጉዳያት ኣብ ዝህቦም ውሳኔታት ማዕረት ዝህቦ ብዙሕ ውሳኔታት ማዕረ ማዕሪኡ ኣብ ኣባላቱ ምትፍናን ክፍጠር ይኽእል እዩ። ስለዚ እቲ ኣገዳሲ ኣብቲ ሱር ናይቲ ምንቅስቓስ ምጽናዕ እዩ። ተዘይኮይኑ ነቲ ምንቅስቓስ ናብ ውድብ ኣብ ምዕባይ እዩ። ንኣብነት ኣብዚ ናይ ሕጂ ናይ ህግደፍን ብልጽግናን ኣጋጢሙ ዘሎ ምፍጣጥ ንርአዮ። ደለይቲ ፍትሒ ባሕሪ ዶ ዋላስ ቀዳማይ ጸላኢና ኣብ ዝብል ውሳኔታት ተመቓቒልና ምንቅስቓሳት ነዚ ኣብ ማኒፌስቶአን ኣስፊሮንኦም ዘይጸንሓ ንኣባላተን ብድሆ እዩ። ኣባላተን ካብ ኢደን ወፃኢ ኮይኖም ድሌቶም ክውስኑን ክዛረቡን እዮም። ጸላእተን ከዓ ግድን እዩ ነዚ ሃጓፍ ክምዝምዝዎ። ቁጽሪ 7 ምንቅስቓስ ናብ ውድብ ክዓቢ ምስ ዝውስን ከምቲ ካብ ማዕበል ናብ ምንቅስቓስ ክዓቢ ከሎ ምጉጅጃል ዘጋጥም ምንቅስቓስ ናብ ውድብ ኣብ ዝዓበየሉ እዋን እውን ምጉጅጃል ወይ ምምቕቓል ከጋጥም ይኽእል እዩ። እቲ ብከፊል ኣብ ፖለቲካዊ ስነ ሓሳብ ጥራሕ ዝነበረ ራእይ ማኒፌስቶ ናይ ምንቅስቓስ ናብ ፖለቲካውን ቁጠባውን ማሕበራውን ስነ ሓሳብ ክሰፍሕ እዩ። እዚ ስፍሓት ንውሽጣውን ደጋውን ጉዳያት ብንጹር ከመልክት ኣለዎ። ንሓደሽቲ ዞባውን ውሽጣውን ኣጋጣሚታት ብንጹር ራእይ ኣቐሚጡ ክጸንሕ ኣለዎ። ሱር ቦታኻዊ ድዩ ጽጋናዊ ዋላስ ዓቀባዊ ለውጢ ዝደሊ ዘሎ ከነጽር ኣለዎ። በርጌድና ሓመዱ ማዕበል ነይሩ ናብ ምንቅስቓስ ዓቢ ኣብ ዕቤቱ ዘይምስማዕ ክርአ ባህርያዊ እዩ። ዛጊት ምንቅስቓስ ኮይኑ ይቕጽል ኣሎ። ቤት ጽሕፈት መንግስቲ ክወርስ ስነ ሞገታዊ ሓሳብ የብሉን። ዋላ እውን ንህግደፍ ካብ በትሪ ስልጣን ይእለዮ። እታ በትሪ ስልጣን ክሕዛ ምስ ዝደሊ ናብ ውድብ ክዓቢ ኣለዎ። ቅድሚ ንህግደፍ ምእላዩ ንፖለቲካውን ቁጠባውን ማሕበራውን ስነ ሓሳብ ዘማእኸለ ማኒፌስቶ ክጽሕፍ ኣለዎ። ምናልባት ከምዚ ዘለዎ ምንቅስቓስ ኮይኑ ስልጣን ምዝሕዝ ኣብ መንጎ ኣባላቱ ናይ ሓሳባዊ ፍልልይ ከጋጥም ግድን እዩ። ንኣብነት ምስ ሰሓብ ክፈጥሩ ዝኽእሉ ቀለልቲ ስነ ሓሳባት ጉዳይ መንነትን ብሄርን ሃገራዊ ክብሪ ዞባዊ ዶ ኣውራጃዊ ምሕደራ ውዕል ኣልጀርስ ወይ ጉዳያት ዶባት ወዘተ። ውድብ ኮንካ ምጽናሕ ኣብ መንጎኻ ምትፍናን ከጋጥም ዘሎ ተኽእሎ ጸቢብ እዩ። እኳ ደኣ ንመቓናቕንትኻ ውድባት ወይ ምንቅስቓሳት ብሓሳብ ኮነ ካልእ ንክትብድሃን ላዕለዋይ ኢድ ሒዝካ ትጸንሕ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም ፈቱ። ተወሳኺ ሓደ ፖለቲካዊ ምንቅስቓስ ብገንዘብ ስለ ዝሓገዘ ቁጠባዊ ምንቅስቓስ የማልእ ኣሎ ማለት ኣይኮነን። እቲ ሓገዝ ንፖለቲካዊ ስነ ሓሳቡ ዘደንፍዕ ክሳብ ዝኾነ ስለዚ ሓንቲ ናይ ደለይቲ ፍትሒ ኤርትራውያን ምንቅስቓስ ንደገፍቲ ገዲፋ ንደለይቲ ፍትሒ ዝተሸገሩ እንተሓጊዛ መስመራ ኣይሰሓተትን። ምክንያቱ ፖለቲካ እዩ። ፖለቲካ ስጋ እዩ። ሕልና መንፈስ እዩ። መቃናቅንትኻ ከም ዘጓነኻ ገይሮም ክኸሱኻ እዮም። እቲ ክሲ ንዕኦም እውን ፖለቲካ እዩ። ሓደ ፖለቲካዊ ስነ ሓሳብ ዘለዎም ሰባት ፖለቲካዊ ስነ ሓሳቦም ዘማእኸለ ሲቪካዊ ምንቅስቓስ ክፈጥሩ ይኽእሉ እዮም።
እትጥርናፊኦም ንናይ መንግስቲ ሕጋጋት ወይ ሃገራዊ ክብርታት ንምቁዋም ክሳብ ዘይኮነ ሲቪካዊ ማሕበር ወይ ሲቪካዊ ምንቅስቃስ እዩ። እዚ ኣባና ኣብ ደለይቲ ፍትሒ ብዙሕ ግዜ ዘሰሓሕብ ሓሳብ እዩ። ንኣብነት ደቂ ሓንቲ ኣውራጃ ብስም ናይ ኣውራጅኦም ደለይቲ ፍትሒ ሲቪካዊ ማሕበር ወይ ምንቅስቃስ ክምስርቱ ይኽእሉ እዮም። እቲ ጥርናፊኦም ክሳብ ንሕጋጋት መንግስቲ ምቁዋም ዘይኮነ ሲቪካዊ ማሕበር እዩ። ክቡራት ተኸታተልቲ ናይ ሎሚ ፃንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።